መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ከምቲ ኣብቲ ዝተፈላለየ ቪድዮ ዝብሎ ዘለኹ፣ እቲ ዓለም ናይ ባንክ ሕግታት ኩሉ ኣብ ዝተፈላለየ ሃገር ይቀያየር ኣሎ። ምስዚ ቅልውላው ዓለም ማለት እዩ። ምስዚ ቅልውላው ናይ ኢኮኖሚ ድዩ ናይ ፖለቲካ ዘሎ ማለት እዩ ክትብሎ ትኽእል ኢኻ ብድብድቡ። ብዝያዳ ከዓ ነቲ ቪድዮታት ድሮ ዝስራሕኽዎ በብኣርእስቱ ፈትሽዎ ክብለኩም ይደሊ። ሕጂ ከዓ ኣብዚ ቀረባ ግዜ ዝተፈጸመ፣ እዚ ካብ መጀመርያ እዚ ዓመት እዩ፣ ግን ሕጂ እዩ ኣብ ሜድያ ብዝያዳ ዝመጽእ ዘሎ። ነቲኦም ሰባት የሕፊርዎም ስለ ዝነበረ ብዙሕ ኣይተዛረብሉን ማለት እዩ ኣብ ሜድያ። እዚ ከዓ ክንደይ ሃብታማት ጀርመናውያን ካብ ጀነሬሽን ናብ ጀነሬሽን ዝተፈላለየ ገንዘብ ብብዝሒ ናብ ስዊስ ዘቐምጡ ዝነበሩ፣ ሕጂ ደብዳቤ መጺዎም በብሓደ ማለት እዩ፣ ኣብ ውሽጢ ወርሒ ገንዘብኩም ናብ ካልእ ኣሳግርዎ ወይ ክንዓጽዎ ኢና እቲ ኣካውንት ናትኩም። ኩሉ ሙሉ ኣብዚ እዋን እዚ ከባቢ 12 ሚልያርድ ኦይሮ እዩ ዘሎ ኣብ ዝተፈላለያ ባንክ ናይ ስዊስ ክንዓጽዎ ኢና ዝብላ ዘለዋ፣ ወይ ገሊኡ ከዓ ድሮ ዝዓጸውኦ ማለት እዩ። ሕጂ እዚ እሳቶም ኣሰንቢድዎም፣ ፕርከ ከምኡ ተራእዩ ይፈልጥን እዩ። እንታይ እቲ ጸገም ኣይተረድኦምን። ክድውሉ ፈቲኖም፣ ክድውሉ ምስ ፈተኑ ከዓ ሆትላይን ቴሌፎን ኮምፒውተር ጥራይ እያ ትቕበሎም። ብኣካሎም ክኸዱ ፈቲኖም፣ ገንዘቦም ክሓቱ ወይ ክረዳድኡ ምስቲ ኣብ ባንክ ሓደ ክረዳድኡ ኣይከኣሉን። ናብዚኣ ቴሌፎን ደውል ጥራይ እዮም ዝበሃሉ። እዚኦም ሰባት ክብል ከለኹ ከዓኒ ከባቢ 800,000፣ 900,000 ወይ ዝያዳ ከማን ዘቐመጡ እዮም። ገሊኦም ናይ ጥሮታ ናቶም ድዩ ቅድሚ ሕጂ ዘቐመጥዎ፣ ወይ ገሊኦም ከዓኒ ትካላት እዮም፣ ዝተፈላለዩ ትካላት። ገሊኦም እቲ ኣካውንት ይንቀሳቐስዎ እዮም፣ ካብኡ እዮም እቲ መናባብሮ ናቶም ክስታይ ዘካይዱ። ፕርከ ናይ ዩሮፒን ዩኒየን ወይ ናይ ኦይሮ ስለ ብዙሕ ዘይኣምኑ፣ ናይ ከምዚ ዝብለኩም ከዓ ኩሉ ግዜ ናይ ስዊስ ፍራንክ ከዓኒ ሞ ያ እምነት ስለ ዘለዋ ወይ ሞ ስለ ዝኣምንዋ ወይ ድማ ብዝተፈላለየ ምኽንያት ኣብዚ ዓዲ ስለ ዘይደለይዎ እቲ ገንዘቦም፣ ወይ ገሊኡ ኣብዚ ዓዲ የቐምጥዎ፣ ገሊኡ ከዓ ኣብ ወፃኢ የቐምጥዎ፣ መታን እንተ ሕጊ ተቐይሩ እሳቶም ገንዘቦም ከይጠፍእ ኢሎም። ሓቂ ሓይሽ ንውሕስና ናቶም ኢሎም እዮም። ፕርከ ስዊስ ከዓኒ ፍልጥቲ እያ፣ ብዝተፈላለየ ምኽንያታት እሙን ከም ዝኾነ ገንዘቦም፣ ድማ እቲ ባንክ ሲስተም ናቶም ስኒ ክስታይ ከም ዝኾነ፣ ከምዚ ፍልልይ ከም ዘሎ ካብ ናይ ጀርመን ክትብሎ ትኽእል ኢኻ። ሕጂ ግን ምስ ጀርመን ብዙሕ ክትዕ ነይርዎም፣ ወይ ምስ ዩሮፒን ዩኒየን ብጠቕላላ ስዊስ ብዙሕ ክትዕ ነይርዋ። ድሕሪ ሕጂ ናትና ደቂ ዓድና ኣብ ገንዘብ ኣብ እቲ ናትኩም ዓዲ ከቐምጡ ከለዉ ዝያዳ መርመራ ክትገብሩ ኣለኩም። እቲ ገንዘብ ካብ ምንታይ እዮም ዘምጽዎ ዘለዉ፣ ካብ ምንታይ እዮም ናባኹም ዝሰድዎ ዘለዉ፣ ካበየናይ ስራሕ እዩ ወይ ካበየናይ ሞ ዶኩሜንቴሽን የድልየኩም እዩ ማለት እስኒ ጻዕዳ ገንዘብ ምዃኑ ገለ ብዙሕ ክስታይ ነይርዎም ማለት እዩ ክትዕ። እዚ ክትዓት ከዓ እሳቶም ክሰማምዕሉ ኣይከኣሉን ምስ ዩሮፒን ዩኒየን ወይ ምስ ጀርመን። ጀርመን ከዓ ካብቲኣ ዝዓበየት ሃገር ወይ ብብዝሒ ገንዘብ ዘቐምጡ ጀርመናውያን እዮም ኣብ ስዊስ ክትብሎ ትኽእል ኢኻ። ሕጂ እዚኢታት ግን ከማልእዎ ስለ ዘይደለዩ እቲኦም ስዊስ፣ እዚ ደኣኒ ንዓና ክንደይ ጣጣ ኣለዎ፣ ክንደይ ስራሕ እዩ፣ እንታይ ኢልና ኢና ክንምርምሮም? ቅድሚ ሕጂ ከምኡ ይነበረን እቲ ሕግታት። ስለዚስ እንታይ ገዲስና ንሓደ ክንድዚ ስራሕ ክነጥፍኣሉ እንተኮይኑስኒ ንዓናስ ኣይዋፅኣናን እዩ። እንድሕር ክንደይ መርመራ ክንገብሮም ኮይና ነብሲ ወከፍ ገንዘብ ዝመፅስ ክንምርምር ኣየድልየናን እዩ። ዝቕምጦ ይቕምጦ እዩ ነይሩ ቅድሚ ሕጂ። ወላ ሓደ ከምኡታት መርመራ ስለ ዘይነበረ እሳቶም ክሰማምዕሉ ይከኣሉን። እዚ ግን ኣብ መንጎ እቲኦም መንግስቲ እዩ ትኽትዕ ነይሩ። ሕጂ ግን እቲኦም ስዊስ ባዕሎም እንታይ ወሲኖም፣ በቃ ንዓና ስለ ዘየዋፅኣናስ እዚ ኣካውንት ናትኩም ኣብ ውሽጢ ወርሒ ወይ ገንዘብኩም ሰሓብዎ ናብ ካልእ ኣሳግርዎ ወይ ድማ ክንዓጽዎ ኢና ኢልዎም። ወርሒ ግዜ ኣለኩም ኢሎሞም። 900,000 ወይ 800,000 ወይ ዝያዳ ካብኡ ከዓ ክተንቀሳቕስ ብቐሊሉ ከቢድ እዩ። ፕርከ ሓዳሽ ባንክ ትረክብ ከለኻ ከማን ንዓኣ ኣብ ጀርመን ንበሎ፣ ብዙሓት ሕጂ ናብ ጀርመን ክገብርዎ ደልዮም። ፕርከ ሊችተንስታይን፣ ሉክሰምቡርግ፣ ሞናኮ ከማን ፍቱው እንድዩ፣ ግን እሱ ከማን ዩሮፒን ዩኒየን እዩ። ኣብኡ ከማን ከምኡ ዶ ይኾኑ ኢሎም ፈሪሖም፣ በዓል ሲንጋፖር፣ በዓል ዱባይ ከማን ፍቱው እዩ። ግን ኣብኡ ኸ ነቲ ሕግታት ከመይ ይቕየር ይኸውን ጽባሕ ንኮ እንታይ ክንገብር ኣብኡ ኸ ንሱ ኸዓ ርሑቕ እዩ ኢሎም መብዛሕቶም ናብ ጀርመን ክመልስዎ ደልዮም እቲ ገንዘብ። ናብ ጀርመን ክትመልሶ እንድሕር ደሊኻ ከዓኒ ቀልጢፍካ ኣካውንት ክትከፍት፣ ከፊትካ ከዓ ክንድኡ ገንዘብ ከም ድላይካ ክተንቀሳቕስ ከቢድ እዩ። ንዕኦም ብዙሕ ዶኩሜንቴሽን የድልዮም እዩ። ብብዝሒ ስለ ዝኾነ፣ ውሑድ ገንዘብ ስለ ዘይኮነ። እሱ ከዓ ሰሙናት እዩ ዝወስድ፣ ነቲኦም ባንክ ትረዳድኦም፣ ክንድዚ ገንዘብ ኣለኒ እሞ፣ ናባኹም ክቕይሮ ደልየን ክትብሎም ብቐሊሉ ኣይትኽእልን ኢኻ፣ ኣይፍቀደሎምን እዩ። እቲ ዶኩሜንቴሽን ቅድም ክተምጻሎም ኣለካ፣ ካበይ ኣጥሪኻዮ። ሕጂ፣ ከምኡ ግዜ ስለ ዝወሰደሎም፣ እቲ ግዜ ወርሒ ሓሊፋ፣ ወርሒ ምስ ሓለፈት ከዓ እቲ ገንዘብ ናይ በሊዓ፣ እቲ ወሲዳቶ እቲኣ ስዊስ ባንክ ማለት እዩ። ብሕጋዊ ሕጂ፣ ክቃለሱ ይፍትኑ ኣለዉ፣ ግን ብጣዕሚ ከቢድ እዩ። ስለምንታይ እዩ ከቢድ ድሕሪ ኢልና ከዓ ኣብቲ ናቶም ስምምዕ ዝፈረምዎ ብዙሓት ዓሚላት ግን ኣይተረድኦምን ነይሩ። እዚ ገንዘብ ኣብ ዝተቐምጥዎ ብዝኾነ ምኽንያት ንዓና ብቑዕ ዝመስለና ኣብ ድላይና ግዜ እቲ ኣካውንት ናትካ ክንዓጽዎ ንኽእል ኢና ዝብል ፈሪሞም ነይሮም ቅድሚ ዓመታት ማለት እዩ። እዚ ግን ኣይተረድኦምን። ብርከ ትፈልጥዎ ኢኹም ናይ ባንክ፣ ዝኾነ ክትፍርም ከለኻ መዓት ገጽ እዮም ዝስህቡኻ። ኣይተረድኦምን፣ ኣየፈተሽዎምን። መብዛሕቶም ከምኡ ፈሪሞም እዮም። ብርከ እቲ ሕጊ ናይ ስዊስ ባንክ ከዓ ከምኡ እዩ ዝብል። እቲ ኣብ ባንክ እንድሕር ብቑዕ ምኽንያት ኣለዋ፣ ቁሩብ ግዜ ሂባትካ ጥራይ ክንዓጽዎ ኢና ክትብለካ ትኽእል እያ። ገሊኦም ሰባት ከማን ደንግዮም ሪኦሞ እቲ ዝመጾም ደብዳቤ፣ ገሊኦም ከዓ ብውሽጢ ብኦንላይን ጥራይ ተሰዲድዎም። ብኦንላይን እንድሕር ተሰዲድዎም ከዓ እቲኦም ብሕልፊ ኣብ ጥሮታ ዓበይቲ ሰባት ዘለዉ እዚ ናይ ኦንላይን ዓለም ንዕኦም ከቢድ እዩ። ደቂ ደቆም ገለ እዮም ክሕግዝዎም ዝኽእሉ እምበር ባዕሎም ክሰርሑ፣ ክገብርዎ ከቢድ እዩ። ስለዚ ብዙሓት ሰባት እቲ ግዜ በቃ ክንቀሳቐሱ ወይ ገለ ክገብሩ ኣይከኣሉን ነይሮም። ብኸምኡ 12 ሚልያርድ፣ በቃ እቲአን ባንክ ወሲደኦ ኣለዋ። እቲኦም ሰባት ኡይ ይብሉ ኣለዉ። ንመንግስቲ ጽሒፎም፣ ንዝተፈላለየ ትካላት ጽሒፎም፣ ናይ ኢንስቲትዩሽን፣ ናይ ባንክ ዓለም ማለት እዩ። ግን ወላ ሓደ ክሳብ ሕጂ ክገብሩ ይከኣሉን። ገሊኦም ከማን ናይ ትካሎም ዝነበረ ትካል፣ ናይ ትካል ገንዘብ ዝነበረ ብኡ ደሞዝ ሰባት ዝኸፍሉ ወይ ዝኾነ ቢዝነስ ዝገብሩ ወይ ኣቑሑት ካብ ወጻኢ ዝገዝኡ ዝነበሩ ገሊኦም ብምሉኡ እቲ ናቶም ኣካውንት ኣብኡ እንድዩ ነይሩ። ገሊኦም ትካላት ክዓጽዉ ነይርዎም። ገሊኦም ትካላት ከዓ ፍርቂ ካብቲ ሰብ ኣብቲ ትካል ዝሰርሕ ከውፅዎ ነይርዎም። መቸም ዝተፈላለየ ኬስ እዩ ዘሎ፣ ኣብ ኢንተርኔት ብብዝሒ ኣሎ። ሕጂ ከዓኒ እቲኦም ደቂ ጀርመን፣ ማለትስኒ፣ ሙሉእ እምነት ዝነበሮም ስለ ክህልዎም ዘይክእል፣ ብሕጂ ከዓ እምነት ስለ ክሕድሩ ዘይክእሉ፣ ንስዊስ ክንቀጽዓ ኣለና፣ ኣብኡ ድሕሪ ሕጂ ዕረፍቲ ክንገብር የብልናን፣ ናብ ስዊስ ገንዘብ ክነጥፍእ የብልናን፣ ንስዊስ ንቦይኮት ንግበራ፣ ከምዚ ሳንክሽን እቲ ህዝቢ ንባዕሉ ከምኡ ይብል ኣሎ ብብዝሒ ኣብ ሶሻል ሜድያ። በርከ ቀሊል ገንዘብ ኣይኮነን ክሳብ ሕጂ ዝጠፍአ 12 ሚልያርድ ናይ ጥሮታ ናይ ሙሉእ ህይወቶም ዝሰርሕዎ፣ ትካላት ከምዚ ዝበልክኹም ከዓ ከምኡ ሕጂ ኸማን ገና፣ ክሳብ መወዳእታ እዚ ዓመት ከባቢ 100,000 ኣካውንት ኣለዋ ገና ክፉታት ዘለዋ ኣብ ስዊስ፣ ካልኦት ስዊስ ባንክ፣ ዘይዓጸዋ ኣለዋ እንዶኒ ገና፣ ገሊአን ጥራይ እንድየን ከምኡ ገይረን ዘለዋ። እንታይ እዩ ተጸብዩ ዘሎ? ዝግመት ዘሎ ከባቢ 20 ሚልያርድ ኦይሮ ኸማን ብሕጂ ወይ ክጠፍኡ ወይ እቲ ህዝቢ ገና ክፉት ዘሎ እቲ ኣካውንት ቀልጢፉ ናብ ካልእ ከሳግሮ ኣለዎ ይበሃል ኣሎ። እሱ ወይ ግዜ ወሲዱ ከሳግሮ ኣለዎ ይበሃል ኣሎ። ገሊኦም፣ ዝሕዝን ከዓ፣ ገሊኦም ከዓ ከምዚ፣ ኢንሹራንስ ነይርዎም፣ ፎን ኢንሹራንስ ትፈልጥዎ ዲኹም? እንድዒ ከምዚ ፎን ኢንሹራንስ ማለት እቲ ገንዘብካ ተቐምጦ ምሽ ወርሓዊ ሽዕኡ፣ ኣብ ዝተፈላለየ ስቶክስ፣ ገንዘብካ ተዋፍሮ። እቲ ኣብ ፎን ከዓ ዝተፈላለያ ስቶክ ኣብ ሓደ ጀምቢል ትሕዝ ማለት እያ። እሳቶም ሕጂ ኣብ ገሊኡ ስቶክ ሽዕኡ ይንቀሳቐስ እንድዩ። ኣብ ላዕሊ እንድሕር ኣሎ፣ እቲ ዋጋ ላዕሊ እንድሕር ኣሎ ኢኻ ክትሸጦ ዝግብኣካ። ብዙሓት ካብዚኦም ግን፣ ኣብቲ ሕሱር ዝነበረ እቲ ስቶክስ ክሸጡ ነይርዎም ተገዲዶም። እቲ ኣብ ወርሒ ጥራይ ግዜ ስለ ዝነበረቶም፣ ክሸጥዎ ነይሮም። ስለዚ ከሲሮም፣ ብብዝሒ ከሲሮም። ንሳቶም ከማን እቲ ገንዘቦም ስኒ ጎደሎ መፂዎም ማለት እዩ ክትብሎ ትኽእል ኢኻ። በርካ ኣብ ዘይከውን ግዜ ኣብቲ ስቶክ ማርኬት ንኽሸጡ ተገዲዶም በዚ ኩነታት እዚ። ከምዚ ዝብለኩም ዘለኹ ግን ገሊኦም ገንዘቦም ረኺቦም ኣለዉ። ገሊኦም ካብቲኦም ክንዓፅዎ ኢና ዝበልዎም፣ ገሊኦም ከዓ ከባቢ 12 ሚልያርድ ኦይሮ ግን ጠፊኡ ኣሎ። ኦኬ፣ እዚ እንታይ እዩ ዝብለና ንዓና ክንተልና ስኒ፣ እቲ ሓደ እቲ ገንዘብ ኣብ ሓደ ክንገብሮ የብልናን። ካልኣይ ነገር ከዓ እቲ ባንክ ዓለም ክሳብ ክንደይ ከም ዝቕየር እዩ ዘርእየካ። እቲ ቪድዮታት ኣነ ዘምፃልኩም ዘለኹ ሲሪየስ እንተንወስዶ ፅቡቕ ነይሩ። እቲ ገንዘብናስ ኣበይ እንተዋፊርናዮ ኣገዳሲ ዝብል ቪድዮታት ኣሎ። እንታይ እንተገበርና ይሓይሽ? ኣብ ዝተፈላለየ ቪድዮ ዝተፈላለየ መልእኽቲ እንደ ዝሰድድ፣ ሕጂ እሱኢታት ከዓ ክንፈልጦ ይግብኣና ማለት እዩ። ተረዲኹምኒ? ስለ እቲ ናይ ባንክ ዓለም ስኒ ደቂ ዓዲ ከማን ኣይከኣልዎን ኣለዉ። ኣንኳይ ንሕና ምሽ ኣለኩም፣ ንዝኾነ ሰብ ስኒ ስለቲ ግዜ ዝቕየር ዘሎ ከቢድ ክትብሎ ትኽእል ኢኻ። ከምኡ ከዓኒ ኣብ ሊሽተንሽታይን፣ ሉክሰምቡርግ፣ ሞናኮ፣ ኣብኡ ሕጂ ካብቲአን ፍትዋት ሃገራት ገንዘብካ ክተቐምጠለን ትኽእል ዝነበርካ ኢኻ። ናብኡ ግን ክሰድዎ ኣይደልዩን እዮም። በርከ መን ይፈልጥ፣ ኣብኡ ኸነ ከምኡ ፀገም ይህልዎም። ሕጂ እዚኦም ሰባት ስኒ ግዳይ ናይቲ ፖለቲካ ኮይኖም ድማ ከዓ ወላ ሓደ ግዜ ነበሮምን። እቲ ፖለቲካ ከዓ ኣይፈልጡን እዮም ነይሮም እንታይ ክትዕ ከም ዝነበረ ኣብ መንጎ እቲአን ሃገራት፣ እንታይ ምስሓሓብ ከም ዘሎ ምስ ስዊስ ኣይፈልጡን እዮም ነይሮም። ጀርመን ክትግድዶም ደልያ ነይራ። እስኻትኩም ብዙሓት ደቂ ዓድና ገንዘብ ኣባኹም የቕምጡ ኣለዉ፣ ንሕና ግን ዝያዳ ኢንፎርሜሽን የድልየና እዩ። እሱ ከዓ ቀጻሊ ክትህቡና ኣለኩም። ኤኒታይም ክንፍትሾ ክንክእል ኣለና፣ እስኻትኩም ከዓ ክትፍትሽዎ ኣለኩም ከም ባንክ። በቲ ናትና ሕጊ ክትከዱ ኣለኩም፣ በቲ ናይ ዩሮፒን ዩኒየን፣ ናይ ጀርመን ጥራይ ኣይኮነን፣ ባይ ዘ ወይ፣ ጀርመን ክብል ከለኹ ግን ስለምንታይ መብዛሕትኡ ግዜ ናይ ጀርመን ኣብ ኩሉ ዘረባ ዘሎ? እቲኣ ዝዓበየት ከተማ ዓዲ ስለ ዝኾነት። ኣብዚ ዝገበርዎ ከዓ ኣብቲ ሃገር፣ ኣብ ካልእ ሃገር ክገብርዎ እዮም። ተረዲኹምኒ? ሕጂ ብዙሓት ካልኦት ደቂ ዓዲ ጥልያን ድዮም፣ ደቂ ሆላንድ ድዮም፣ ገንዘቦም ኣብኡ ዘቐመጥዎም ዓቢ መጠንቀቕታ ኮይንዎም። እዚ እሳቶም ሕጂ እኹል ግዜ ኣለዎም ከውፅዎ። ደቂ ጀርመን ግን ግዳይ ኮይኖም ኣብቲ ጉዳይ ማለት እዩ። እቲኦም ዝዓበየ ሃገር ስለ ዝኾኑ ብብዝሒ ገንዘብ ከዓ ናይ ደቂ ጀርመን ስለ ዘለ፣ እቲ ቁፅሪ ናቶም ከዓ ዝለዓለ ስለ ዝኾነ፣ ካብ ቀደም ከዓ ትራዲሽን እዩ። ብሕልፊ እዚኦም ሃብታማት ደቂ ጀርመን ካብ ቀደሞም እዮም። ካብ ግዜ ናይ ውግእ ዓለም፣ እቲ ካልኣይ ውግእ ዓለም ቅድሚኡ ኸማን ካብ ጀነሬሽን ናብ ጀነሬሽን ስኒ ዝነበሮም ባንክ ኣካውንት እዩ። ልዕሊ ዓመታት ዝነበሮም ባንክ ኣካውንት ኣብኡ እዩ። ተረዲኹምኒ? ስለዚስ እዚ ከምፃልኩም ከለኹ ከምዚ ክኸውን ይኽእል እዩ። ወላ ሓደ ጭብጢ የብልናን። ከይኸውን ተስፋ ይገብር እንዴ ኩሉ እቲ ንብሎ ብዚ። ኣነ ግን ክነግረኩም ይደሊ እንታይ ይበሃል ኣሎ፣ እንታይ ኣሎ ኣብቲ ዓለም። ንኽትፈርሑ ገለጥ ዘይኮነስ ንኽትቀራረቡ፣ ንኽትውስኑ ከዓ ብእዋኑ ማለት እዩ። ናይ ዝኾነ ነገር ዘምፅኦ ኣነ ማለት እዩ። ዝሕጉስ ኣይኮነን፣ ይፈልጥ እየ፣ ንኹላትና የተሓሳስበና እዩ። ግን እቲ ኣብ ካልእ ዘሎስ ክንመሃረሉ እየ ዝደሊ ማለት እዩ። ከምኡ ከዓ ትፈልጡ ኢኹም ክንደይ ካብ ኣፍሪቃ ክንደይ ገንዘብ ኣሎ ኣብ ስዊስ፣ ክንደይ ከዓ ዘይተመለሰ ኣሎ። ተረዲኹምኒ? ብናይ ፖለቲካ ድዩ፣ ናይ በዓል ጋዳፊ፣ ሕጂ ንኣብነት ክሳብ ሎሚ ተዓፅዩ እዩ ዘሎ። ስዊስ ዳርጋ ብኡ እያ ሃብቲማ ክትብሎ ትኽእል ኢኻ፣ ብዘይ ናታ ገንዘብ ክትብሎ ትኽእል ኢኻ። ሕጂ ኣብ ግዳይ ኮይኖም ዘለዉ ኤውሮጳውያን ስለ ዝኾኑ እዮም እምበር፣ እዚ ዝገብርዎ ዘለዉ ስኒ ብኦም ዝተጀመረ ኣይኮነን። ኣብ ስዊስ ስኒ ኩሉ ግዜ ናይ ሃይለ ስላሴ ገንዘብ ከምቲ ኣነ ዝፈልጦ ከማን ክሳብ ሕጂ ዕፅው እዩ። ናይ ኩሉ፣ ናይ ብዙሕ ሃገራት፣ ናይ ሳዳም ሁሴን ከምኡ ናይ ብዙሕ ክሳያት ስኒ ኣብ ክትዕ መብዛሕትኡ ግዜ፣ ክንደይ ተመሊሱ፣ ክንደይ እዩ ተፈቲሑ ኣይፍለጥን እዩ። ግን መብዛሕትኡ ግዜ እቲኦም ዋና ኣይኮኑን ዝወሃብዎ፣ ከም ክሬዲት ኢሎም ወይ ከም ነቲ ዓዲ ሕጂ ናብ ናይ በዓል ጋዳፊ ካብ ናይ ስዊስ ባንክ ኣውፅኦም ናብ ነቲ ሃገር ኢሎም ክንድዚ ሂብናያ ንሊብያ ገለ ይብሉ። ግን ገንዘቦም እዩ፣ ገንዘቦም እዩ። ሂብናያ ክብሉ ከለውስ ገንዘቦም እዩ፣ ካብኡ እንድሕር ኣውፅኦም። ሶ ስለዚስ ከምኡ ከዓ ናይ ቢዝነስ ሰባት ኣለዉ ደቂ ዓድና፣ ኣነ ከም ዝርድኣኒ፣ ኣብ ጀርመን ዘቐምጡ ገንዘቦም ብብዝሒ ወይ ኣብዚ ምዕቡላት ሃገራት ግን ከም ቀደምካ ስኒ ኣብኡ ዶ ክሓድጎ፣ እንታይ እንተገበርኩ ሓይሽ ክትብል ኣለካ እምበር፣ ኣብዚ ተቐመጥቲ ጥራይ ዘይኮናስ ካብ ኣፍሪቃ ኮይኖም ከማን እኳ ኣብ ወፃኢ ገንዘቦም ዘቐምጡ ኣለዉ። ስለዚ እዚ ቪድዮ ከዓ ብኸምኡ ናብ ኩሉ ክተብፅሕለይ ተስፋ ይገብር። እቲ ቁፅርታት ክፈልጦ ኣይክእልን እየ፣ ክንደይ ሰባት እዮም ከምኡ ናትና ዘቐምጡ ኣብ በዓል ስዊስ ድዩ ኣብ ካልእ ምዕቡል ሃገር ካብ ኣፍሪቃ። ግን እቲ ሕጊ ስኒ ክሳብ ክንደይ ንክትእትዎ ቀሊል እዩ ነይሩ፣ ንክተውፅኦ ግን ከቢድ እዩ ሕጂ። ሶ ትምህርቲ ይኾነና ማለት እዩ። ኣብ ቀጻሊ ካልእ ከምኡታት ከምጻልኩም እየ። ሓጊዝኩም ዶ? እዚ ከም ሓደ ንኣብነት እዩ። And ክንመሃረሉ ከዓ ንሕና ኣባና ኣይመጽን እዩ ወይ የለን ክትብል ኣይትኽእልን ኢኻ። እቲ ሕጊ ያ ብርቱዕ እዩ ድማ። እዚ ኣባ ከዓ መወዳእታ እቲኦም ክካትዑ ዝፍትኑ ኣለዉ እንዶ ሕጂ ጠበቓታት ዝሓዙ ብዙሓት ካብዚኦም ሃብታማት እቲ ክቃለሱ ጥራይ ግን ምስቲ ብጠበቓ ገይሮም ብሕጋዊ መገዲ ከባቢ 50,000 እዩ ዝውድእ። ገንዘቦም ክመልሱስ ከባቢ 50,000 ከጥፍኡ ኣለዎም እዩ ዝበሃል ዘሎ። ክስዕሩ ድዮም ኣይስዕሩን ከማን እቲ ዕድል ብጣዕሚ ታሕቲ እዩ። ስለምንታይ? እቲ ኣብ ባንክ ስለ እቲ ብጠቕላላ ናይ ስዊስ ሕጊ እንታይ እዩ? እቲ ኣብ ባንክ እያ ወሳኒት። ክትሓድገልካ ድያ ገንዘብካ ኣይትሓድገልካን። እዚ ንባዕሉ ስኒ ብጣዕሚ ዝገርም ሕጊ እዩ። ብዘይ ምኽንያት ከዓ ክትዓፅወካ ትኽእል እያ። እዚ ካብ ቀደም ዝነበረ እዩ፣ ሕጂ እዩ ግን ዝወፅእ ዘሎ። እዚ ንብዙሓት ሰባት ኣይርድኦምን ነይሮም። ባዕሎም ፈሪሞም እሞ ግን ፍሉጥ ኣይነበረን ኣብቲ ህዝቢ ከምኡ ሕጊ ከም ዘሎ። ስለዚ እቲኦም ጠበቓታት ከማን ብዙሕ ተስፋ ክህብዎም ኣይክእሉን እዮም። ክትፍትን ትኽእል ኢኻ፣ ግን ክመልሰልካ ይኽእል ድየ ናይ ብሓቂ? ሽዑ እንድሕር ዘይመለስዎ እቲ 800,000 መሊሶም 50,000 ከዓ ነቲ ጠበቓ ከጥፍኡ ማለት እዮም። ስለዚ እዚ ስኒ ብጠበቓ ዝኸውን ጉዳይ ኣይኮነን። እቲ መንግስቲ ጸቕጢ ናብ ስዊስ ክገብር ኣለዎ እዮም ዝብሉ ዘለዉ። ፐርከ ኩሉ ህዝቢ ከዓ መሊሱ 50,000 እንድሕር ኣጥፊኡስ ክንደይ ይጠፍእ ኣሎ ማለት እዩ። ድማ እቲ ምስ ዩሮፒን ዩኒየን ወይ ምስ መንግስቲ ጀርመን ክስታይ ጽሒፎም ኣለዉ። ብኸምኡ ከዓ እቲ ህዝቢ ንስዊስን ብኩሉ ኩንትራታት ዘለና፣ ዝኾነ ኩንትራት ዘለናስ ክንቀጽዓ ኣለና ምስ በለ ከዓ እቲ ህዝቢ ትጋገዩ ኣለኹም፣ እቲ መንግስቲ ናይ ስዊስ እዩ፣ ትጋገዩ ኣለኹም፣ ንሕና እኳ ወላ ሓደ ንገብሮ የብልናን። እቲ ኣብ ባንክ ስኒ ናይ ውልቂ ባንክ እዩ እቲ ውሳነ፣ ናይ ውልቂ ባንክ እያ እቲ ውሳነ። ንሕና ግን መንግስቲ ኢና፣ መንግስቲ ከዓ ሓደ ክሕግዘኩም ኣይክእልን እዩ ኢላ ከዓ ኣዋጭ ገይራ መሊሳ ዝገደደ። ኣብ ክንዲ እስከ እንታይ እንተገበርና ይሓይሽ ትብል መንግስቲ ስዊስ፣ እሞ እዚ ግን እኳ እቲኦም ባንክ ዝብልዎ ዘለዉ እዩ፣ ንሕና ኣይኮንናን ከምኡ ገዲድናኩም። እቲ ሕጊ ግን መን እዩ ዝገብሮ? መንግስቲ ስዊስ እዩ። ትርእይዎ ኣለኹም እቲ ሲስተም ንባዕሉ ስኒ ክሳብ ክንደይ ኢኻ ክትኣምኖ ሞኒ? ተረዲእኹምኒ? እቲ እሳቶም ደይኮን ነቲኦም ባንክ ኣፍቂዶምሎም፣ ክዓፅዎ እንድሕር ክኢሎም ክዓፅዎ ይኽእሉ እዮም፣ ክፈትሕዎ እንድሕር ክኢሎም ክፈትሕዎ ይኽእሉ እዮም። እሳቶም ከዓ በቲ ግርግጭ ምስ ጀርመን ሰሓቦ ጉተቶ ናይ ሕጊ ዝነበረ ዶኩሜንቴሽን ቅጭ ኣምፂሎም ዓፅዮሞም። ግን እዚኣ መንግስቲ ግን ያ ናትና ጉዳይ ኣይኮነን፣ እዚ እኳ እቲኦም ባንክ ዝገብርኹም ዘለዉ እዮም፣ ስለምንታይ ምሳና ሕጂ ኮንትራት ካልእ ክትዓፅዉ ደሊኹም ኢሎም ከዓ ኡ ይብሉ ኣለዉ። ብጣዕሚ እዩ ዝገርም። ሓሳባትኩም ኣብ ታሕቲ ጸሓፉለይ፣ እንታይ ይመስለኩም እዚ? ግን ያ it's I don't know። ደሓን ኣብ ቀጻሊ ካልእ ነጥብታት ከምጻልኩም እየ። ኣብዚ ከይትነውሕ እዚኣ ቪድዮ ሰሰናዩ ትምነየልኩም። ጠቒሙኩም ዶ? ኢንትረስቲንግ ትረኽብዎ ዶ? እንታይ ተማሂርኩም ካብዚ? Thank you። እዚ ከዓ ታሕቲ መልሱለይ።